ክሳብ ሕጂ ኦርጋኒክ ዘሎ መንግስቲ፣ መንግስቲ ኤርትራ ጥራይ እዩ። ካልእሲ ዳርጋ 80 ሚእታዊት ብካልእ ሓይሊ ዝንቀሳቐስ መንግስታት እየን ኩለን። ሕጂ እዚ እቲ ብጣዕሚ ብመትከል እውን ዝድግፎ እዩ። እዚ እቶም ሓያላት ሃገራት ኣብ ኣፍሪቃ ዘለዎም ኣረኣእያ ዘይቅየር እዩ፣ ረብሓ እዩ። ሕጂ እዚ ነገር እዚ ከዓ ፅቡቅ ገይሩ ዝተገንዘብዎ ብዙሓት መራሕቲ እዮም። ምክንያቱ ተማሂሩ ገለ እዩ ኣብ ስልጣን ዝመፅእ ሓደ ሰብ ነው። ሕጂ ነዚ ዘይግንዘብ በዓል ስልጣን ኣሎ ኢለ ይግምትኒ ኣብ ኣፍሪቃ ሙሉእ። ሕጂ እዚ ዝብለካ ኣብ ልዕሊ ኣሜሪካ፣ ኣብ ልዕሊ ኤውሮጳዊ ሕብረት፣ ኣብ ልዕሊ ዝኾነት ግዳማዊት ሃገር ዘለዎ መርገፂ ብጣዕሚ እየ ዝድግፎ። እሱ እውን እቲ ነቲ ህዝቢ ዋጋ ዝኽፍሎ ዘሎ። ምክንያቱ ሕጂ መቸም በሪህሉ ኸውን ነዚ ህዝቢ ኣብ ኤርትራስ እንታይ ዓይነት ሃገር እያ? ነቲ ዓለምሲ ከመይ ተገድሳ ኤርትራ? ስለምንታይ ንንእሽተይ ሃገር እያ ገለገለሲ ስለምንታይ እያ ከምዚ ኩሉ ግዜ እታ ኤርቲቪ ወይ ከዓ እቲ ምምሕዳር ኣሜሪካ፣ ኣሜሪካ፣ ኣሜሪካ ገለ ዝብለና ሲ ከም መላገፂ ኢና ንሓስቦ ነርና። ሕጂ ኣብዚ ቁሩብ ምስ ኣስተውዓልካሉ ግን ልክዕ እዩ። ኣለዉ ክሳለጡ ዝኽእሉ ነገራት ከ ኣለዉ ኣብቲ ሃገር። ብፍላይ እቲ ማዕራዊ ዝኾነ ሕጊ ማለት ሲ ኣብ ኣነ ንኣብነት ስለ ኣብኡ ዝተሳተፍኩ ንኣብነት ሳዋ ከይድካ ዲኻ ወይ ከዓ ኣብ ኣገልግሎት ኮይንካ ዝረአ ፀገማት ጥርዓን ኣቕሪብካ ክትጠጠው ከተብለሉ ትኽእል ሕጊ ክህሉ ኣለዎ። ተዋሓደ ማለት እዩ ቤዚክ። ምክንያቱ ብመሳለጥያታት ብመዓት ነገራት እንተ ደኣ ተዛሪብና ካልእ መዘዝ እውን ክህሉ ስለ ዝኽእል ምስቲ ህሉ ኩነታት ንኣብነት ኢንተርነት ተልካሲ እዚ ድሒርና ክንመፃ ኢና እዛ ኣርእስቲ። እሞ ኢንተርነት ካበይ እዩ ዝመፅእ? ኢንተርነት ምፃእ እቲ ዝጥቀመሉ ሰብ ናይ መን እዩ? እንታይ እዩ ማለት ምስቲ ኩነታት ናይቲ መንግስቲ ዘይከይድ ክኸውን ይኽእል እዩ። ምስቲ ዘሎ ኩነታት ካልእ እንታይ ኢልካ ካልእ ተዋቃዒ ዝኾነ ጠንቂ ክህልዎ ክእል እዩ። ገለ ግን እቲ ኣብቲ ውሽጢ ኮይኑ ዝመሓዳደረሉ ዝረኣየሉ እቲ ህዝቢ ግን ብዙሕ ፍታሓት ቅፅበታዊ ፍታሓት ክግበር ይኽእል ኢለ ይኣምን። እዚ ይመስለኒ። ግርም ፋጫ፣ ኣብዚ ሕጂ